በጃኻትኩም ኤርትራውያን ኣሕዋትና ኣብ ደገ ዘለኹም ርድኡና። በጃኹም። እዚኣ ጥራይ ዘመሓላልፍ፣ በጃኹም። ሕማቕ ኣሎ ህዝቢ፣ በጃኹም። በጃኹም ርድኡና። ካልእ ዝብሎ ወላ ሓንቲ የብለይ። ብጣዕሚ ኢኻ ደመስግኖ። ሰላማት ይስማዕ ድዩ? ይስማዕ ዶ? ይስማዓኩም ይወ ዶ? ያው፣ ኣነ ኣቤል እየ ዝበሃል፣ እዚ መሳርሕተይ ከዓ ሚክያስ እዩ ዝበሃል። ያው ኤርትራውያን ኣሕዋትና ካብ ዳባት ተፈናቒልኩም ናብዚ ከም ዝመጻኹም ይፈልጥ እየ። እና ንሕና እውን ከም ዝመጻኹም ሰሚዕና፣ ኣብዚ እውን ምንም ዓይነት መጽለሊ፣ ምንም ዓይነት ትድቅስሉ ኾነ ምንም ዓይነት NGO ትካል ምንም ዓይነት ሓገዝ ከም ዘይገበረልኩም ስለ ዝፈለጥኩ እየ ሎማዓንቲ ንዓኹም ብኣውሩ ድምፂ ኸውን እየ መፂአ፣ ድምፂ ኾነኩም። ለኩም ኣይኮና ናይ 2.4 ሚልዮን እኽልታት ኢና ሒዝና መፂና። ምስ ያው፣ ኣንሕና ከም ዝበልኩም መልእኽተኛታት ኢና። እቶም ዝሓገዙኹም ሰባት ሽም ዝርዝሮም ክጽውዐልኩም እየ፣ ባዕልኹም ተመስግኑለይ ኢኹም። ከም ዝበልኩኹም ግን ናይ 2.4 ሚልዮን ሓገዝ ሒዝናልኩም መፂና ዘለና እና ኣይዞኹም ኣብ ጎንኹም ኢና። ኩሉ ነገር ድምፂ ክንኮነኩም ኢና። ኣሕዋት ኢና፣ ኣጆኹም። ቴንክ ዩ፣ ክብረት ይሃበለይ። ደው ንበል። ኣብ ዓለም ዘለኻ ኤርትራዊ ስሌና ተዛረብ። ስሌና ተጣበቕ። ኣብ ሕማቕ ኣለና። ንቕተል ኣለና። ንጅሞ ኣለና። ቀስ፣ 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 ቀስ። ቀስ፣ ቀስ፣ ቀስ። እቲ ስእልታት ኩሉ። ቀስ። ደው ንበል ደሓን ሰብ። Stop kidnapping! Stop kidnapping! Stop kidnapping! Stop kidnapping! ጭውያ ደው ይበል! ጭውያ ደው ይበል! Stop kidnapping! Stop kidnapping! Stop murder! Stop murder! ቅትለት ደው ይበል! ቅትለት ደው ይበል! Stop murder! Stop murder! ፋሚሊ፣ ሕጂ ዝረኸብክዎም ኣብዚ እናዓደልኩ ዝረኸብክዎም እዮም። እዛ ትሪእዋ ዘለኹም ኣዶ ኣብዚኦም በዓልቲ ሓዳራት እዮም። ብጣዕሚ ኣብ ኤርትራ ብሽክሌታ ተወዳዳራይ ተፈላጣይ ዝነበረ ወዲ ተባዕታይ። እዚኣ ከዓ በዓልቲ ቤት እያ። እና እዛ በዓልቲ ቤቱ ሓፂን ኣትይዋ መሐከሚ 90,000 ተባሂላ። እና ብ90,000 ኣይትሕፍሩን ኢኹም። ኩሉ ሻዕ ይፈልጥ እየ። ብዙሓት ሓገዝ ኢኹም ትገብሩና። እና ናይዛ ወላዲ እዚኣ ህይወት ብ90,000 ክንሕልፎ ይንደልና። እና እዚ ቪድዮ እዚ ናብ መላእ ዓለም ወፂኹም ካልኣይ ንክምለሶም ሓግዙኒ። ፈጣሪ ተሓጊዝና ብ90,000 ዝሓልፍ ነገር የለን። ኣብ እንዳ ከፍቲ እዮም ዝድቅሱ ከም ዝነገረ እንተኮይኑ። እና እዚ ቪድዮ እዚ ናብ መላእ ዓለም ወፅሕዎ። ብ90,000 ሰብ ህይወት ክመውት የብሉን። እና ካልኣይ ንክምለሶም ከምኡ ንዞም ኣብዚ ዘለዉ ኤርትራውያን ብምሉኦም ሕድሕድ ፀገም ኣለዎም እዩ። ግን ድንገት እዛ ኣደ እዚኣ ቀሪባ ብክራንች ስለ ዝመፀትኒ እያ ብጣዕሚ ኣነ እውን ሓዚነ። እና እዚ ቪድዮ እዚ ናብ መላእ ዓለም በፅሖ። ካልኣይ ክምለስ እዩ ዝኹም እሺ። ጸሎት ጥራይ ጎርኒ። ቴሌፎን ኣለካ ድዩ? ቴሌፎን ኣለኩም ወይስ ጽሒፈ ናተይ ኮኩም? ሕራይ ናትካ። ቢራን። 30፣ 09። 09። 37። 37። 52። 52። 02። 02። 76። 76። ሽምካ መን? ዓወት። ዓወት ሃብተ። በቃ። ያው፣ ኣዚኻ ናተይ ድማ እዚኣ ጽሒፈ ኸካ እንዴ? ኣን ጽሒፈ ኸካ እዚኣ። ክንምለስ ኢና፣ እሺ? እዚኣ ናተይ ስልኪ ቁጽሪ እያ። ደውለለይ ኢኻ፣ እሺ? ታሪክ ክነዋጋእ ክመጽእ፣ እሺ? እሺ። ኣይዞኹም። ኣምላኽ ይሓግዘና። እሺ። ኣይዞኹም። እንዳ ከፍቲ ኢኹም ትድቅሱ ዘለኹም? ኣብ እንዳ ከፍቲ ኢና ንድቅስ ዘለና። ስለዚ እቶም ኣጸጊዖምና ዘለዉ፣ ኣነ ወዲ ባጽዕ እየ። ኣብ ባጽዕ ድማ ኣብ ኩትሚያ ዝበሃል ተቐዳዳማይ ብሽክለታ ናይ ዞባ ሰሜናዊ ቀይ ባሕሪ ክሳብ ዙር ኤርትራ ተሳቲፈ። እንተኾነ ግን ሕጂ ብሰዓት ምስ በዓልቲ ቤተይ ኣብ ሽግር፣ ኣብ ከቢድ ኩነታት ኢና ዘለና። ነዚ ሓፂን ንክወፅእ ድማ ክሳብ 90,000 ኢሎምና፣ ዓቕሚ ስለ ዘይብልና። 90,000 ተባሂላ መሐከሚ? እወ፣ መሐከሚ ነቲ ሓፂን ንክወፅእ ዓቕሚ ስለ ዘይብልና ድማ ካብኡ ኣብ ሽረ ማለት እዩ፣ ዓቕሚ ስለ ዘይብልና ናብዚ መፂና ማለት እዩ። እዚ ቦታ ኣብ እንዳ ከፍቲ ኢና ዘለና እሞ ቅዱሳን ኤርትራውያን፣ እዚአን 3,000 እንድየን ሓዘን እሞ፣ ሕጂ ምንም እዚአን ዝረባሕ ኣይኮናን። ከም ዝበልኩኻ፣ ንሕና ብኻሊእ ፕሮግራም ኢና መፂና። ባቡር ድምፂ ክንኮነኩም ኢና መፂና። ምሕረት የውርደልኪ። ንሕና ሕጂ ንባዕልና ተፀጊዕና ስለ ዘለና፣ ዋላ ኣብዚ እውን ኣየእተውናን ኣጋጣሚ። ሕጂ ዳርጋ ሰለስተ ሰሙን ኢና ጌርና። ብናይ ክልል ኣምሓራ ብናይ ማይ ፃምሪ ብኡ ኢና መፂና። ንስክላ ኢና ወፂና። በቃ ኣብቲ ዕፅዋን ክባን ስለ ዘሎ ዝኾነ ኤርትራዊ ካብኡ ክወፅእ ኣይፍቀድን እዩ ብሰዓት ዳባት ናብ ትግራይ። ምኽንያቱ ምስቲ ናይ ፅምዶ ናይ ሰላም ዘሎ ምስቲ ሃዋህው ኣይፍቀድን እዩ። በቃ ንስክላ ኢና ወፂና። ግን ሓደ ሰብ እዝጌር ሃቦ ነብሲ ደለየ እዩ ፖሊስ ኣውፂና ተሓባቢርና። ሕጂ ካብዚ ከዓ ክፉእ ዝረኣየ እንደሎ፣ ምኽንያቱ ኮፍ ኢላ ክትሸይን ኣይትኽእልን። ኣብ ቀልቀል ኣብ እንትን ኮፍ መበሊ ጌርካ ኮፍ ትብል። ሕጂስ ኣሕዋተይ በብዘለኹሞ ሲ ዓቕምኹም ሓግዙኒ። ሽግረይ ርኢኹም፣ ፀገመይ ርኢኹም፣ ኩሉ እምበሪ ኣነ ከም ዝትርእየኒ ንኤርትራ ከይደ ሓሲበ ኣጋጣሚ ኣብዚ ደቂ ሸራሮ ኣጆኻ ክንሕግዘካ ኢና ብዓቕምኻ ኢሎምኒ። ሕጂ ብንእሽተይ ቁሩብ ተስፋ ኣለኹ። ንዓኻ ምስ ረኸብኩ ከዓ ሰባት እዚኦም ከዓ እዚኦም ህዝብና ከይድረኸቦ እዮም ኢሎምኒ እምበሪ ኣይሓሰብክዎን ነይረ። ኣሕዋትና ለምለም ርገፁ። ኣሜን፣ ኣሜን። ምሳኹም ይኹን ኣምላኽ። ኣሜን። እንታይ ጌርና ኮይና? ኣምላኽ ከዓኒ ሰላምን ዕርቅን ሙሉእ ይግበረልና። ኣሜን፣ ኣሜን። ሃገርና ሰላም ይኹነልና። ኣሜን፣ ኣሜን። ብጣዕሚ ሕጉሳት ኢና እዞም ደቀይ። ክብረት ይሃበና ኣቦ። ጸሎት ግበሩልና ጥራይ። ኣሜን። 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 እሺ። ዕደላ ጀሚርና ኣለና። እዞም ትሪእዎም ዘለኹም ኤርትራውያን፣ እዚ ንዕድሎም ዘለና እኹል ኣይኮነን፣ እኹልን ክኾነ ኣይኽእልን። ምንም ዓይነት መደቀሲ የብሎምን። ኣብ ፍርቆም ኣብ ባይታ፣ ፍርቆም ኣብ ብትንትን እዮም ኢሎም፣ ካብ ዳባት ተፈናቒሎም ናብዚ እዮም መፂኦም። ቁፅሮም ካብ መዓልቲ ናብ መዓልቲ እናወሰኸ እዩ ዝመፅእ ዘሎ። እና ኣብዚ ዘለኹም NGO ኣካላት ርኢኹም፣ እዞም ኤርትራውያን ኣሕዋትና እዚኦም ካልኣይ ደገፍ ንኽንምለሶም ኩላኹም ሓግዙና። ብጣዕሚ እዮም ዝሕዝኑ። ፍርቆም ኣካለ ጉዱእ፣ ፍርቆም ዝወለዱ እኒኦ ዓበይቲ፣ ብጣዕሚ እዮም ዝሕዝኑ። እዚ ቪድዮ እዚ ናብ መላእ ዓለም በፅሕዎ። ከምቲ ንሕና ተጋሩ ኣሕዋትና ኣብ ሕፃፅ ኣብ ዝተፈላለዩ ቦታ ኣብ ጎንና ኮይኖም ኤርትራውያን ኣሕዋትና ኣብ ደገ ከም ዝሕግዙና ነበሩ። ሎማዓንቲ ንኣሕዋቶም ኣብ ብጣዕሚ ዝኸፍአ ኩነታት እዮም እኒኦሞ። ንሕና እውን ተጋሩ ኣሕዋተይ ካብ ዘለና ንሓግዞም። ክብረት ይሃበለይ። Thank you። እዞም ኣሕዋትና ደው የብለልና፣ ከምዚ ኩሉ ግዜ ትቕጽልዎ ይግበሮ። ብጣዕሚ ኢና ነመስግን እዞም ኣሕዋትና፣ ከምዚ ጌርኩም ምቁጻርኩም ንኣሕዋትኩም። ኣሜን። ሕራይ፣ ሓወይ። ክብረት ይሃበልና፣ የቐንየልና። እዞም ኣሕዋትና 5,000 ቅርሺ ንሓደ ቀሊል ነገር ኣይኮነን። ብዝኾነ ብድሕሪ ሕጂ ከምኡ ጌርኩም ክትረድኡና ኢና ንጽበ። ክብረት ይሃበልና፣ የቑመልና። ኤርትራውያን ኣሕዋትና ኣትዩና ኣሎ። እዚ ቦታ እንታይ ይበሃል? እዚ ቦታ ማይ ዓይኒ ይበሃል። ኣብ ማይ ዓይኒ ኮይና ወዲና ኣለና። ንብል ኣለና። ሕጂ ናብ ማይ ዓይኒ ተደለኹም ድማ ክትኣምኑኒ፣ እቲ ማይ ዓይኒ ኣብፅሒ፣ ኣረ ኣቢለኩም ክመልስ እየ። Thank you። ሻሎም ሻሎም፣ ሕጂ ኣብ ማይ ዓይኒ እየ ዘለኹ። ኣዝዩ ዘድክም ስራሕ ኢና ንሰርሕ ዘለና። ብመንጽር እዞም ማሕበር ኤርትራ ዝሃቡና ገንዘብ ናብቲ ግቡእ ሰብ ክነብጽሕ ብዙሕ ዋጋ እዩ ዘኽፍል ዘሎ። ኣመና ኣመና ከቢድ ዋጋ ኢና ንኸፍል ዘለና። ንምንታይ? ነቶም ሰባት እቲኣቶም ኣብ ኢዶም ብገንዘብ ስለ ዘይረኸብናሎም ብትራንስፈር ኢና ንህቦም። እዞም ፍርቆም ትርእይዎም ዘለኹም ካብዚ ንኔው ዘለዉ ካብ ዓዲ ሓሪሽ ዝመጹ እዮም። እዚኣቶም ድማ ናይ ማይ ዓይኒ እዮም። ካብ መዓስከር ስደተኛታት ዓለም ዋጭ ሃዲሞም ዝመጹ ኤርትራውያን ኣሕዋትና እዮም። ጽጉማት እዮም፣ ፋሚሊ ብዙሓት እዮም። ነዞም ሰባት እዚኣቶም ሕጂ ንሕና ነብሲ ወከፎም ኣካውንት፣ እቲ ሲስተም፣ እቲ ኢንተርኔት ስለ ዘየሎ፣ ንነብሲ ወከፎም ገንዘብ ክነእቱ ኣይንኽእልን ኢና። እዞም ዓዲ ሓሪሽ ዘለዉ ሓደ ሰብ ክውክሉ እዮም፣ ናብ ሓደ ሰብ ገንዘብ ክኣቱ እዩ። ድሕሪ ትማቐልዎ። እስኻትኩም ድማ ሓደ ወኪል ክትህቡኒ ኢኹም። እቲ